ኢየሱስ ናትና ጎይታ እዩ። ኢየሱስ ኣብ ሰማያት ጎይታ እዩ። ኩሉ ኣምልኾ፣ ኩሉ ውዳሴን ስግደትን ዝግብኦ ኣምላኽ ንሱ ኣብ ዝፋን ኣሎ። እልልታ ዘለዎ እልልታ ነዚ ኣምላኽ እዚ የቕርበሉ። ሃሌሉያ። ጭብጨባን እልልታን ይግብኦ እዩ። ክብሪ ንእግዚኣብሔር ይኹን፣ ክብሪ ንእግዚኣብሔር ይኹን፣ ክብሪ ንእግዚኣብሔር ይኹን። ሃሌሉያ፣ ኢየሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ህያው ኣምላኽ ኢና ነምልኽ። ሃሌሉያ። ሓንሳብ ብመንፈስ ክትኮኑ ኢኹም። ሃሌሉያ። ኣይትውፁ ካብዚ ናይ ኣምልኾ መንፈስ። ሃሌሉያ። ተቐባበልዎ ነቲ ክዝምሩሉ ዝጸናሕኩም ጎይታ። ሃሌሉያ። እንተኽኢልኩም በእጋርኩም ሓንሳብ ጠጠው በሉ። እግዚኣብሔር ይባርኽኩም። ሃሌሉያ። ኣብ ዙፋን ኣሎ እግዚኣብሔር። ሃሌሉያ። ኣብ ዙፋን ኣሎ ዝብጆ ኣምላኽ፣ ዘናግፍ ኣምላኽ ኣብ ዙፋን ኣሎ። ዝብጆ እግዚኣብሔር ኣብ ዙፋን ኣሎ። ዘናግፍ እግዚኣብሔር ኣብ ዙፋን ኣሎ። ዘውፅእ እግዚኣብሔር ኣብ ዙፋን ኣሎ። ዘውፅእ እግዚኣብሔር ኣብ ዙፋን ኣሎ። ኣብ ዙፋኑ ኣሎ እግዚኣብሔር። ሃሌሉያ። ነምልኸካ ኣለና፣ ነመስግነካ ኣለና፣ ክብሪ ንህበካ ኣለና። ህያው መንፈስ ነኽብረካ ኣለና። ምእታውናን ምውፃእናን ብኣኻ እዩ ዝጥዕም። ህያው መንፈስ ክብሪ ንህበካ ኣለና። ተመስገን ብኹሉ፣ ተመስገን ብኹሉ። ተመስገን ስለ መንፈስካ፣ ስለ ህልውናኻ ተመስገን። ዓብዪ ኢኻ፣ ስለ ዕቤትካ ክብሪ ንህብ ኣለና። ሃሌሉያ። ስልጡን ኢኻ፣ ዝመስለካ ስለ ዘየሎ ተመስገን። ቋንቋታት መዛሙርና ገሊጾም ኣይወድኡኻን እግዚኣብሔር ኣምላኸ። ቅኔታትና ገሊጹ ኣይወድኣካን። ሽምካ ይባረኽ። ዓብዪ ኢኻ፣ ተመስገን። ስምካ ጽኑዕ ግንቢ ስለ ዝኾነ፣ ጎይና ንዕቕበሉ ዓብዪ ሽም ስለ ዝኾነ፣ ንባርኸካ ነመስግነካ ኣለና። ክብሪ ንህበካ ኣለና። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ክብሪ ንህበካ ኣለና። ህያው መንፈስ ክብሪ ንህበካ ኣለና። ንኢየሱስ ዘርኣኻና መንፈስ ንባርኸካ ኣለና። ምንባርና ዘጥዕሞ መንፈስ ስምካ ንባርኾ ኣለና። ቅዱስ መንፈስ ክብሪ ንህበካ ኣለና። ኦ ህያው መንፈስ ቅዱስ ተባረኽ፣ ተባረኽ ናይ እግዚኣብሔር መንፈስ። ሎሚ ድማ ኣብ ማእከልና ህያው ስለ ዝኾንካ፣ ዝነበርካ ጥራይ ዘይኮነ ዘለኻ ኣምላኽ ኢኻ እሞ ተመስገን። ኣለኻ፣ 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 ተመስገን። ኣብ ዙፋንካ ኢኻ እሞ ሽምካ ይባረኽ። ተቐባበልዎ ነዚ መንፈስ። ሃሌሉያ። ተዛረቦ፣ ፈታዊኻ ተዛረቦ። ሃሌሉያ፣ ሃሌሉያ። ኣምላኽና ነመስግነካ ኣለና። ምሳና ስለ ዘለኻ ተመስገን። እግዚኣብሔር ኣምላኸይ፣ ሓለዋኻ ኣብ ልዕሌና ብዙሕ ስለ ዝኾነ ሽምካ ይባረኽ። ስለዛ ወጋሕታ እዚኣ፣ ስለዛ ረፍዲ እዚኣ ተመስገን። ኣብ መንጎና ስለ ዘሎ ክቡር መንፈስካ ተመስገን። ሎሚ ድማ እግዚኣብሔር ንምርዳእና ኣብ ዙፋንካ ኣብ ሰማያት ብኽብሪ ተወጢሕኻ ስለ ዘለኻ ተመስገን። እግዚኣብሔር ከም ቃልካ ንስኻ ስለ ዘይትሓድገና፣ ዕሽሽ እውን ከቶ ስለ ዘይትብለና ተመስገን። ኣብ እንኸዶ ኩሉ ምሳና ስለ ዝኾንካ እግዚኣብሔር፣ ስለና ዝተዛረብካዮ ኩሉ ክሳዕ ትፍጽሞ ድማ ከይትሓድገና እግዚኣብሔር በቲ ዓቢ ሽምካ ኪዳን ዝኣተኻልና ህዝቢ ኢና እሞ ሽምካ ይባረኽ። እግዚኣብሔር ኣምላኽ ኣብ ደንቤኻ ዝነብሩ ክንደይ ብፁዓን እዮም። ጉስነትካ ስለ ዘይጎድሎም እግዚኣብሔር ኣምላኸ፣ ሳህልኻን ምሕረትካን ስለ ዘይጎድሎም፣ በትርኻን ምርኩስካን ስለ ዘጸናንዖም፣ ኣቦ ክንደዮም እቶም ንስኻ ኣምላኾም ዝኾንካ ዝተባረኹ። ኣቦ ክብሪ ንህበካ ኣለና። ተመስገን እግዚኣብሔር፣ ምሳኻ መታን ክንነብር ድማ ብናይ ዘለኣለም ፍቕሪ ዝጸዋዕካና፣ ካብቲ ርሑቕ ጸዊዕኻ ድማ እግዚኣብሔር ናትካ ክንከውን ናትካ ስለ ዝገበርካና ኣቦ ክብሪ ንህበካ ኣለና። ፍትውና ናትና ኢኻ፣ ንስኻ ናትና ኢኻ፣ ንስኻ ናትና ኢኻ። ንስኻ ስለ ዘለኻልና ድማ ንዓና ይኣኽለና እዩ እሞ ተመስገን። ምህላውካ ይኣኽለና እዩ እሞ ተመስገን። መንፈስካ ይኣኽለና እዩ እሞ ተመስገን። ጸጋኻ ይኣኽለና እዩ እሞ ሽምካ ይባረኽ። ብዝርግሕቲ ቅልጽምካ እግዚኣብሔር ኣምላኽ ዘውጻኻና ዝወፁ ህዝቢ ስለ ዝኾንና ተመስገን። ብኽብሪ ድማ ክትቅበለና ከምኡ ስለ ዝኾነ ተመስገን። ኣቦ ስለዛ መዓልቲ እዚኣ ደጊመ የመስግነካ ኣለኹ። ኣብዚ ስለ ዘለዉ ህዝብኻ ተባረኽ። እግዚኣብሔር ኣምላኽ ከገልግሉና ስለ ዝጸንሑ ኣሕዋትና እውን ተባረኽ። ብኢየሱስ ክርስቶስ ስም ዘመኖም ባርኮ፣ ህይወቶም ባርኮ፣ ምእታዎም ውጾም ባርኮ። መሊስካ ብዘይቲ ኣጥለቕልቆም። ዘይቲ ሓጎስ ኣብ ውሽጦም መሊኡ ይፍሰስ። ክብርኻ መሊኡ ይፍሰስ። መሊስካ መላሊስካ ባርኮም። ርድኣዮም፣ እቲ ሓያል ኢድካ ምስኦም ትኾን። እግዚኣብሔር ንህዝብኻ ድማ ብዕጽፊ ባርኮ። ግዜና ኩሉ ባርኮ እግዚኣብሔር ኣምላኸ። እግዚኣብሔር ኣምላኽ ከምቲ ጽሑፍ ድማ እግዚኣብሔር ኣምላኸ ኣብ መንጎና ካብ ምህላውካ ዝተላዕለ ምልምላም ክኸውን ይጽሊ ኣለኹ። ምጥጣዕ ክኸውን ይጽሊ ኣለኹ። መሊኻ ምንጅርባብ ክኸውን ይጽሊ ኣለኹ። ህልውናኻ እግዚኣብሔር ኣምላኸ ናብቲ ዝቕጽል ደረጃ ከውፃና ብኢየሱስ ስም እጽሊ ኣለኹ። ናይ ቃልካ በረኸት ይርከበና፣ ናይ መንፈስካ ሓይሊ ይርከበና። ብኢየሱስ ክርስቶስ ስም ኣየራትና ብመንፈስካ ይጽረዩ። ኢድካ ነቲ በራሪ ገበል ትውጋዮ። መዕገርገሪ ብኢየሱስ ስም ይወጋ። ኢድካ ነቲ መዕገርገሪ ትውጋዮ። ህልውናኻ የንከባልሎ፣ ህልውናኻ ይድፋዮ። ብኢየሱስ ስም ካብ ምህላውካ ዝተላዕለ መዕገርገሪ ዘበለ ኣብ ፍጹም ጸጥታ ይእቶ። ብኢየሱስ ስም ይወግኦ። ኢድካ ነቲ በራሪ ትውጋዮ። ኣምላኸይ ካብ ምህላውካ ዝተላዕለ ክራገፍ ዝግብኦ ብኢየሱስ ስም ይራገፍ። ክራገፍ ዝግብኦ ብኢየሱስ ስም ይራገፍ። ከንከራሩ ዝግብኦ በኢየሱስ ስም ይንከራሮ። ሎሚ ምስ መንፈስካ ሕብረት ይኹነልና። ብኢየሱስ ስም ኣእዛንና ቅብኣየን፣ ኣንደበትና ቅብኣየን። ክብርኻ ነዚ ከተማ ይቆጻጸሮ፣ ንሰማያትና ይቆጻጸሮ፣ ንኣየራትና ይቆጻጸሮ፣ ንኣእምሮና ይቆጻጸሮ፣ ንልብና ይቆጻጸሮ። ህልውናኻ ይኣኽለና እዩ። ሽምካ ይባረኽ። ኩሉ እልልታ ንዓኻ ንህበካ ኣለና። ኣምልኾ ንዓኻ ንህበካ ኣለና። ሽምካ ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ባርኽኩም ኣብ ዘለኹም ምኸፈሉ። ሃሌሉያ። ክብሪ ንኢየሱስ ይኹን። ህያው ኣምላኽ ኢና ነምልኽ። ህያው ኣምላኽ ኢና ነምልኽ። ኢየሱስ ክርስቶስ ጎይታ እዩ። ኣብ ሰማይ ንሱ ጎይታ እዩ፣ ኣብ ትሕቲ ምድሪ ድማ ንሱ ጎይታ እዩ፣ ኣብዚ ድማ ንሱ ጎይታ እዩ። ካብ ጎይትነቱ ዝተላዕለ ድማ ከምቲ ጽሑፍ ኣብ ህይወትና ጻድቕ ከም ስየ ክልምልም እዩ፣ ከም ጽሕዲ ሊባኖስ ድማ ክዓቢ እዩ። ኣረ ኢየሱስ ጎይታ እዩ። ኣታ ቁርሲ በላዕኹም እንዲኹም። ኢየሱስ ጎይታ እዩ። ሃሌሉያ። ነምልኾ ኣምላኽ ህያው ኣምላኽ እዩ። ዝሰምዕ ኣምላኽ እዩ። ዝምልስ ኣምላኽ እዩ። ክልተ ሰብ ጥራይ ድም ደለዉ። ዝሰምዕ ኣምላኽ እዩ። ዓው ብዝበለ ድምፂ ኣሜን በሉኒ። ኢየሱስ ጎይታ እዩ። ኣረ ዝኸውን ነገር ስለ ዘለኩ ኢየሱስ ጎይታ እዩ። ኣብ ሰማይ ኢየሱስ ጎይታ እዩ። ኣብ ምድሪ ኢየሱስ ጎይታ እዩ። ኣብዚ ከተማ ኢየሱስ ጎይታ እዩ። ካብ ጫፍ ናብ ጫፍ ኢየሱስ ጎይታ እዩ። ጎይታ ኢየሱስ ህያው እዩ። ሃሌሉያ። በዛ ኣምላኽ እዚ ገና እናተደሰትና ክንድሰት ኢና። በዛ ኣምላኽ እዚ እናደመቕና ክንደምቕ ኢና። ገና ዝመጽእ ነገር ኣሎ። ኣሜን ዶ? ብናይ ትማሊ ተኣምራት ተገሪምካ፣ ብናይ ዓሚ ናይ እግዚኣብሔር ሰናይ ነገር ተገሪምካ፣ ብናይ ትማሊ ቅድሚ ትማሊ ናይ እግዚኣብሔር ሰናይ ነገር ተገሪምካ፣ ገና ዝኸውን ነገር ኣሎ። ገና ኣብ ህይወትካ ዝኸውን ነገር ኣሎ። ገና ኣብ ናብራኻ ዝኸውን ነገር ኣሎ። ገና ኣብ ኣገልግሎትካ ዝኸውን ነገር ኣሎ። ኣረ ኢየሱስ ጎይታ እዩ። ካብቲ ቀዳማይ እቲ ዳሕረዋይ ክበልጽ እዩ። ኣረ ኢየሱስ ጎይታ እዩ። ሃሌሉያ። እታ ንዑ ዝፈለጥናላ መዓልቲ ብርኽቲ ትኹን። ምስ ጎይታ እዚ ምንባር የዋፃና እዩ። ምስ ጎይታ ምንባር የዋፃና እዩ። ክብሪ ንጎይታ ይኹን። ሎሚ ደስ ኢሉኒ ኣሎ ብጎይታ። እሱ ምንጪ ደስታና እዩ። ኣሜን። ምናልባሽ ኣብ ገዛ፣ ድሕሪ ገዛ ዘይምቻእ ነገር ገዲፍካ መጺኻ ክትኮን ትኽእል ኢኻ። ግን ነገር ዝልውጥ ኣምላኽ ኣሎ እብለካ ኣለኹ። ታሪኽ ዝልውጥ ኣምላኽ ኣሎ። ኢየሱስ ጎይታ እዩ። በዚ ጎይታ እዚ ደስ ምባል ኣይተቋርጽ። ሃሌሉያ። ናይ እግዚኣብሔር ቃል ከካፍለኩም ብጣዕሚ ደስ ኢሉኒ ኣሎ። ሃሌሉያ። ክብሪ ናይ ኢየሱስ እዩ። ሃሌሉያ። ጎይታ ይባረኽ። ኣጅኹም ኣብ ቤት ኣምላኽ ኣጋይሽ ኣይትኹኑ። ኣሜን ዶ? ፊል ፍሪ በልዎ ብጣኹም ዘሎ ሰብ። ዋ፣ ክሳዕ መዓስ ኢና ክንተኣሳሰር በጃኻ? ፊል ፍሪ በልዮ እስኪ። ሃሌሉያ። ፊል ፍሪ ኣብቲ መንፈስ ጎይታ ዘለዎ ኣብኡ ፍሪደም ኣሎ። ሃሌሉያ። ደስ ይበልካ። ነቦኻ ባርኮ፣ ነቦኻ ኣመስግኖ፣ ነቦኻ ዓልለሉ ከም ድላይካ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ንምንታይ ናይ እግዚኣብሔር ቃል ከካፍለኩም ደስ ኢሉኒ ዘሎ መሲልኩም? ዝኸውን ነገር ኣሎ ኣብ ህይወትኪ። ክውለድ ዝተጠንሰ ነገር ኣሎ ኣብ ሰማያት። ዝቀባበለኒ መን ምዃኑ ኣይፈልጥን እየ፣ ግን ዝውለድ ነገር ኣሎ። ዝውለድ ነገር ኣሎ። እህ ክትብለሉ ዝጸናሕኺ፣ እህ ክትብለሉ ዝጸናሕካ፣ ክትጽሊ ዝጸናሕካ፣ ክትምርከኽ ዝጸናሕካ፣ ክትናፍቖ ዝጸናሕካ፣ ሃረር ክትብሎ ዝጸናሕካ፣ ሎሚ ናይ ምውላድ ግዜ ይመጽእ ኣሎ። ክውለድ እዩ ጸሎትካ። ሃሌሉያ። ቅንኣት እግዚኣብሔር ድማ ነዚ ክገብሮ ኣብ ዙፋኑ ኣሎ። ሃሌሉያ። ነዚ ናይ እግዚኣብሔር ቅንኣት ክገብሮ እዩ። ሃሌሉያ። ናይ እግዚኣብሔር መንፈስ ንየሱስ ክርስቶስ ጎይታ ብኽብሪ እናድመቐ ከድምቖ ክድምር እሞ፣ ሽዑ ድማ እቲ ዝኸውን ኣሎ መንጎና። ሃሌሉያ። ሃይ ሪሰፕቲቭ መንፈስ ዘለዎም ሎሚ ገለ ሒዞም ክወፁ እዮም። ሃሌሉያ። ናትካ ሪሰፕሽን ሲ ኣልዕሎ። ሃሌሉያ። ልዕል ይበል። ሃሌሉያ። ኢየሱስ ጎይታ እዩ። ሃሌሉያ። መዝሙር ምዕራፍ 24 ከካፍለኩም እየ ሎማዓንቲ። ሃሌሉያ። ምኽንያቱ እግዚኣብሔር ኣምላኽ ናብ መቕደሱ ክመጽእ። ኣሜን። ሃሌሉያ። ከምዚ ይብል፣ እግዚኣብሔር ንምድሪ ኣብ ባሕሪ ሰሪትዋ፣ ኣብ ወሓይዝ እውን ኣጽኒዕዋ እዩ እሞ፣ ንሳን ምልኣታን ዓለምን ዝነብርዋን ናቱ እዮም። ናብ ከረን እግዚኣብሔር ዝድይብ መን እዩ? ኣብቲ ቅዱስ ቦትኡ ዝቐውምሲ መን እዩ? እቲ ንጹህ ዝኣእዳውን ንጹህ ዝልቡን፣ ነፍሱ ናብ ከንቱ ዘየልዕል፣ ብጥበራ ዘይምሕል ሰብ እዩ። ንሱስ በረኸት ካብ እግዚኣብሔር፣ ጽድቂ እውን ካብ ናይ ምድሓኑ ኣምላኽ ክቕበል እዩ። እቶም ዝደልይዎ ወለዶ እዚኦም እዮም። እቶም ዝደልይዎ ወለዶ እዚኦም እዮም። እቶም ዝደልይዎ ወለዶ ምልክት ኣለዎም። እቶም ዝደልይዎ ወለዶ ኣብዚ ላዕሊ ዝተጠቕሰ ምልክታት ኣለዎም። ንገጽካ ዝደልዩ ኣምላኽ ያዕቆብ፣ ኣቱም ደገታት ርእስኹም ኣልዕሉ፣ ዎ ናይ ዘለኣለም ደገታት ልዕል በሉ። እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪኸ መን እዩ? እቲ ብርቱዕን ሓያልን እግዚኣብሔር፣ ኣብ ውግእ ዝብርትዕ እግዚኣብሔር እዩ። ዎ ናይ ዘለኣለም ደገታት ልዕል በሉ፣ እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ ዝኸ መን እዩ? ጎይታ ሰራዊት እቲ ንጉስ ክብሪ ንሱ እዩ። ሎሚ ኣርእስተይ ከምዚ እዩ፣ ካብዚ ቃል ከይወፃኹ፣ እቲ ንጉስ ክብሪ ክኣቱ እዩ። ምሳይ ኮንኩም ክትብልዎ ደስ ይብለኒ። እቲ ንጉስ ክብሪ ይበሉኒ። ዓው ኢልኩም፣ እቲ ንጉስ ክብሪ፣ እቲ ንጉስ ክብሪ ክኣቱ እዩ። ሃሌሉያ። ዳዊት ናይ እግዚኣብሔር ሰብ ነዚ መዝሙር እዚ ክዝምሮ ከሎ፣ ምስቶም ናይ እግዚኣብሔር ዘመርቲ፣ ምስቶም መዘምራን እናተቐባበለ ዝዘመሮ ይመስል። ንጉስ ክብሪ ክኣቱ እዩ ክብሉ ከለዉ፣ እዚ ንጉስ ክብሪ ኸ መን እዩ ዝብሉ ድማ ኣለዉ። ኣይ፣ እዚ ንጉስ ክብሪ እዚ እቲ ኣብ ውግእ ዝብርትዕ እግዚኣብሔር እዩ ድማ ኢሎም ድማ እናተቐባበሉ ናይ እግዚኣብሔር መንነት ዝገልጹ ናይ እግዚኣብሔር ተቓነይቲ ዘለውዎ ናይ መዝሙር ትንታና እዩ። ምልስ ኢልና እዚ መዝሙር እዚ ስለምንታይ እዩ ተዘሚሩ ኢልና እንድሕር ክንሓስብ ጀሚርና፣ ናብ ቀዳማይ ሳሙኤል ምዕራፍ 6፣ ምዕራፍ 5፣ ምዕራፍ 6 ዘሎ ከባቢ ከድና ኢና ንረኽቦ። ናይ እግዚኣብሔር መንፈስ ሎሚ ንየሱስ ጎይታ፣ ናይ ክብሪ ጎይታ ኣብ መንጎና ከግህዶ እዩ። ዳዊት ናይ እግዚኣብሔር ሰብ ናብ ንግስና ምስ መጸ፣ ካብቶም ኣብ መጀመርታ እብረ ናይ ስርሑ ዘቐመጦም ናይ መደባቱ ዝርዝራት ናይ መጀመርታ ነቲ ዝተማረኸ ናይ እግዚኣብሔር ታቦት ናብ ቦትኡ ምምላስ እዩ። ምኽንያቱ ብዘይ ታቦት ዝተጓዓዙ ቅድሚኡ ዝነበሩ ሶኮልድ ነገስታት ኣብ ዕሽነት ስለ ጠንቀላዕላዕ ዝበሉ፣ ንሱ ንኸምኡ ዓይነት ዕሽነት ክደግም ኣይደልን እዩ እሞ፣ ናይ መጀመርታ ናይ ፈለማ ስርሑ እንታይ ነይሩ? ነቲ ታቦት ካብቲ ዘለዎ ስፍራ ናብቲ ዝግብኦ ቦታ ንምምጻእ ነይሩ። እስራኤልን መራሕታን ካብ ናይ እግዚኣብሔር ሓሳብ ምውጻእ ምስ ቀጸሉ፣ ኣብ ውግእ ክሰዓሩ፣ ክወድቁ፣ ክፈራኸሱ ምስ ጀመሩ፣ ካብኡ ሓሊፉ ድማ ናይ እግዚኣብሔር ታቦት ተማሪኹ ኣብ ኢድ ፍልስጤማውያን ን7 ኣዋርሕ ጸኒሑ እዩ። ሽዑ እዩ ከምዚ ዝብል ድምፂ ናይታ ሰበይቲ ዝመፀ፣ "ክብሪ ካብ እስራኤል ከደ እሞ ኤካቦድ" ኢላ ናይ ጭንቀት ኣውያት ዘእወየት። ብከምዚ ብናይ ኤካቦድ ናብራ፣ "ደሓን ብጎይታ ደስ ይበልካ" እናተባህለ ከምኡ ዝመስል፣ ደሓን ኤካቦድ ኣብ ዘለዎ ኣብ ደስታ የለን። ንሰብ ሓባቢልካ ክተጸናንዖ፣ ሓባቢልካ ክተበራትዖ ኣይከኣልን እዩ። ምኽንያቱ ካብ ኤካቦድ ናብ ካቦድ ክትመጽእ ኣለካ መጀመርታ። ስለዚ ንብዙሕ ኣዋርሕ ኣብ እህታ ነበሩ። ደሓር ድማ እቶም ማሪኾሞ ዘለዉ ፍልስጤማውያን ናይቲ ታቦት፣ እቲ ታቦትሲ እንታይ ክገብረሎም ጀሚሩ መሲልኩም? በዚ ናይዚ ዓዲ ቋንቋ ዘይሰማምዓካ ተበሊዕካ እንታይ ኢኻ ትኸውን? እንታይ እዩ? ፒናት ገለ በሊዕካ ልበ እንታይ እዩ? ዓው ኢልኩም እስኪ ንገሩኒ። ኣለርጂ፣ ኣለርጂ፣ እቲ ታቦት ቡም የብሎም። ሓደ ከምቶም ጣዖታቶም መሲሎም ኣብ ቤት ዳጎን የቐምጦም፣ ንዳጎን ጉንዲ እዝኑ ይዘብጦ። ኣምላኽካ ኣብ ማእከል ካልኦት ኣማልኽቲ ኣይኮነን። ንሱ ኣምላኽ ኣማልኽቲ እዩ። ንሱ ጎይታ ጎይቶት እዩ። ንሱ ሰማይን ምድርን ኣብኡ ዘሎ ኩሉ ዝጥቕልል ጎይታ እዩ። ኣብ ውግእ ዝብርትዕ ጎይታ ንሱ ስለ ዝኾነ፣ ኣብቲ ዘቐመጥዎ ስፍራ ንዳጎን ኢዱ ይቖርጾ፣ ንዳጎን ርእሱ ይቖርጾ። ንኦም ድማ ብሕማም፣ ብጭንቀት፣ ብሕበጥ፣ ብገለ ብገለ ተኻኽ ተኻኽ ይበሉ። ጸላእትኻ ተኻኽ ይበሉ። ኣነ ዝብለኩም ናይ ሰብ ጸላኢ፣ ኣነ I am peaceful person, no። ጸላእትኻ ተኻኽ ይበሉ ኢለካ ኣሎ። ወይ ጉድ! ጸላኢ የብለይን ኣነ። I'm enemy free። በሉ እስኪ፣ I'm enemy free በሉ። ናይ ሰብ እየ ዝበልኩ፣ ናይ ሰብ ጸላኢ የብልና። ኣሜን። ኣታ ናይ ሰብ ጸላኢ የብልና። ኣሜን። ሰብ ዝብሩኽ ብመልክዕ ኣምላኽ ዝተፈጥረ ብገለ ከም ገለ ሸኺዑ ይኸውን እምበር ሰብ ፈታዊ ናይ ጸላኢና ኣይኮነ። ኣሜን። ንጎይታ እኮ ከምኡ ገጢምዎ ሓደ ግዜ ፒተር፣ ኣብኣ ዘሎ ሰብኣይ ከዓ ሓንሳእ ብመንፈስ ይኸውን ሓንሳእ ብስጋ። ኢየሱስ ጎይታ እዩ። ሰባት ብዛዕባ ወዲ ሰብ መን ይብሉ ምስ በሎምሲ፣ ብልጭ ኢልዎ እቲ ርኢኻ ኣለኻ ናይ ሰማይ ኣምላኽ ገሊጽሉ እንዲ፣ ዋ፣ እስኻ ወዲ ህያው ኣምላኽ ኢኻ ኢልዎ። እዚ ደምን ስጋን ኣይገለጸልካን፣ ንስኻ ብፁዕ ኢኻ ኢሉ በቃ ደርዲሩ ደርዲሩ በረኸት ምስ ተዛረቦ ጽንሕ ኢሉ ኸዓ ወዲ ሰብ ክስቀል ይግብኦ እዩ፣ ክመውት ይግብኦ እዩ፣ እሱ እዩ ዕላማ መምጽኢ እዩ ገለ ክብሎ ምጀመረ። ጎይታይ፣ እዚ ዝበልካዮ እዚ ኣባኻ ኣይብጻሕ ይባልኻ ብኻልእ ቋንቋ ኣሎ። ከምኡ ኸዓ ከይትብልዎም፣ ሰይጣን ሰብ የለን። ሰይጣን ካባይ ርሓቕ ኢሉ። ሶ ጴጥሮስ ናብ ሰይጣን ተቐይሩ ይኮነ፣ ገለ ኣሽኪዕዎ እምበር ወሪድዎ ጴጥሮስ። ስለዚ እዚ ታቦት ኣብቲ ቤት ዳጎን ኣትዩ ተኻኽ ምስ ኣበሎም፣ እንታይ ኢሎም ሽዑ ተመኻኺሮም፣ ኦ፣ እዚ ታቦት እዚ ናብዚ ምድርና ካብ ዝመጽእ ግዜ ጀሚሩ ንዓና ኣይጠዓመናን። ስለዚ ናብታ ቦትኡ፣ ካብታ ዘምጻናዮ ናብኣ ንምለሶ። ብጥንቃቐ ናብታ ዝግብኦ ቦታ ንውሰዶ እምበር፣ ሓደ ብሓደ ንኹላትና ክውድኣና እዩ። ስለዚ ጽቡቕ ምኽሪ መኺሮም። ስለዚ ነቲ ታቦት ድማ ክመልስዎ ከለዉ ንርኢ። ምስ መለስዎ ናብ ምድሩ፣ ናብ እስራኤል ምስ ኣተወ፣ ኣብ ቤት ኣቢናዳብ ድማ ኣብኡ ተቐሚጡ ን20 ዓመት ኣብኡ ጸኒሑ። 20 ዓመት ኣብ ቤት ኣቢናዳብ ዘርኢ ሌዋውያን ንኣልኣዛር ወዱ ድማ ናይቲ ታቦት ሓላዊ ገይሮም ኣብኡ 20 ዓመት ኣብቲ ገዛ ተቐሚጡ። ዳዊት እምበኣር ኣብዚ ከምዚ ኩነታት ከሎ እዩ እምበኣር 20 ዓመት ታቦት እግዚኣብሔር ኣብ ሓደ ኣብ ገዛ ተቐሚጡ ኣይግባእን ኢሉ ማለት እዩ። ስለዚ ንጉስ ዳዊት ምስ ምሩጻት ናይ እግዚኣብሔር ሰባት ኮይኑ፣ 30,000 ዝኾኑ ሰባት ኮይኑ፣ ነቲ ታቦት ካብቲ ዝተማረኾ ስፍራ ከምጾ፣ ከምቲ ዝግባእ ገይሩ ድማ ከምጾ ከሎ፣ ሓደ ግዜ ግና ጌጋ ሰሪሖም እዮም። ጌጋ ሰሪሖም። በዓል ኦዛ ትዝክርዎም ዲኹም? ኦዛ። ኣብ ኣብዑር ነቲ ታቦት ኣብ ኣብዑር ገይሮምሲ እናወሰድዎ ከለውሲ፣ ዑዛ ድማ፣ ዑዛን ሓዉ ኣሕያ ድዩ ሽሙ? እናኸዱ ከለዉ ድማሲ፣ እቶም ኣብዑር ድማ ከም ገለ ነቕነቕ ምስ ኣበልዎሲ፣ ዑዛ ድማሲ ነቲ ታቦት ክሕዞ ደልዩሲ፣ ክድግፎ እኮ እዩ። ጽቡቕ እኮ እዩ ዝመስል። ክድግፎ ከምዚ ምስ በለሲ፣ ግን ሽዑን ሽዑን ግና እግዚኣብሔር ተቖጢዑ፣ ስለ ድፍረቱ ድማ ቀጸፎ ይብለና። እዚ ታቦት እዚ እንታይ ምዃኑ ክትፈልጥ ኣለካ፣ ኣተሓሕዝኡ ክትፈልጥ ኣለካ፣ እንታይ እዩ ንሱ ክትፈልጥ ኣለካ። ስለዚ ዑዛ ንእግዚኣብሔር ክድግፎ ኣይክእልን እዩ። እግዚኣብሔር ዝድገፍ ኣምላኽ ኣይኮነን፣ ዝድግፍ ኣምላኽ እዩ። ኣምላኽ ክወድቕ ኣይክእልን እዩ፣ ንዝወደቐ እዩ ዘልዕል። ስለ ድፍረቱ ናይ ኢዱ ረኺቡ እዚ ሰብ እዚ። ስለ ዳዊት ሽዑ ኸዓ እንታይ ኢሉ? ዋ ኢሉ ሰንቢዱ፣ በቃ ልቡ ተሰይሩ፣ ፈሪሑ፣ በቃ ዋ፣ እዚ ታቦት በቃ ንምንታይ እዩ ንዑዛ እግዚኣብሔር ቀዚፍዎ ብዝብል ሲ ፈሪሑ፣ በቃ ኣብ ሓደ ገዛ ከቐምጦ ከሎ ድማ ንርኢ። ቤት ዖቤድ። ኣብኡ እግዚኣብሔር ድማ ነቲ ሰብኣይቲ ስለቲ ታቦት ክባርኾ ከሎ፣ ከም ዝባረኾ ድማ ምስ ሰምዐ ዳዊት እምበኣር እንታይ ክገብር ጀሚሩ? ሽዑ ንእግዚኣብሔር ዝኸውን ስፍራ ኣዳልዩ ነዚ ታቦት እዚ ክመልሶ ከሎ ንርኢ። እዚ መዝሙር እዚ እምበኣር ንዕኡ ዝገልጽ መዝሙር እዩ። ስለዚ እናሰጎሙ ክስጉሙ ከለዉ፣ ናብቲ ዓባይ ከተማ፣ ናብ ከተማ እቲ ንጉስ፣ ናብ የሩሳሌም እናመጹ ክመጹ ከለዉ እምበኣር፣ እዚ መዝሙር እዚ ክዝምርዎ ከለዉ ንርኢ። ስለ ናብታ ከተማ ብዝቐረብሉ ቁጽሪ ከምዚ እናበሉ ይዝምሩ፣ "ኣቱም ደጌታት ርእስኹም ኣልዕሉ፣ ኣቱም ደጌታት ርእስኹም ኣልዕሉ፣ ንጉስ ክብሪ ይመጽእ ኣሎ እሞ፣ ደጌታት ተኸፈቱ፣ ደጌታት ተረሃዉ፣ ናይ ንጉስ ክብሪ ካብቲ ዝነበሮ ስፍራ ናብቲ ዝግብኦ ስፍራ ይመጽእ ኣሎ እሞ፣ ኣቱም ደጌታት ተኸፈቱ፣ ኦ ናይ ዘለኣለም ደጌታት ልዕል በሉ፣ ናይ ክብሪ ንጉስ ክኣቱ እዩ እሞ፣ እዚ ንጉስ ክብሪ ኸ መን እዩ?" ይብሉ እቶም ካልእ። "እዚ ንጉስ ክብሪ ድማ ኣብ ውግእ ዝብርትዕ እግዚኣብሔር እዩ" ይብሎም እቶም ሓደ ኸዓ። "ኦ እዚ ናይ ንጉስ ክብሪ ክኣቱ እዩ እሞ፣ ኣቱም ደጌታት ክፈቱ።" ሎሚ ኣብ ህይወትና ንጉስ ክብሪ ክመጽእ እዩ። ኣብ ቤትና ንጉስ ክብሪ ክመጽእ እዩ። ኣብ ማሕበርና ንጉስ ክብሪ ክመጽእ እዩ። ኣብ ምድርና ንጉስ ክብሪ ክመጽእ እዩ። ደገታት ክኽፈት ኣለዎ። ኣሜን ዶ? ልብታትና ክኽፈት ኣለዎ። ንእግዚኣብሔር ኩሉ ነገር ክኽፈት ኣለዎ። ንእግዚኣብሔር ኩሉ ነገር ክኽፈት ክቕላዕ ኣለዎ። ኣሜን ዶ? ኢየሱስ ክርስቶስ ጎይታ እዩ። እዚ ንጉስ ክብሪ መን እዩ? እዚ ንጉስ ክብሪ እዚ ኣብ ውግእ ዝብርትዕ እዩ። መጽሓፍ ቅዱስ እምበኣር፣ መንፈስ ቅዱስ ድማ ነዚ ንጉስ ክብሪ መን ምዃኑ እናገለጸ ዝገልጽ ኣምላኽ እዩ። ኣሜን ዶ? እዚ ንጉስ ክብሪ መን እዩ? ነዚ ሕቶ እዚ እናገለጸ ብዙሕ ስፍራታት ናይ እግዚኣብሔር መንፈስ ንሪኦ። መን እዩ እዚ ንጉስ ክብሪ? እዚ ንጉስ ክብሪ እዚ ካብ ዘርኢ ዳዊት ዝኾነ ንዘላለም ኣብ ዙፋን ክቕመጥ ዝግብኦ ንጉስ ነገስታት እዩ። ናይ እግዚኣብሔር ሰብ ኢሳይያስ ኣብ 9ይ ምዕራፍ ከምዚ ኢሉ ኣሎ፣ ወዲ ተዋሂብና፣ እንታይ ዝብል፣ ህፃን ተወሊድልና፣ ወዲ ድማ ተዋሂብና፣ እቲ ግዝኣቱ ድማ ኣብ መንኩብ እዩ። ስሙ መካር፣ ግሩም ኣምላኽ፣ መስፍን ሰላም፣ ኣቦ ዘለኣለም ተባሂሉ እንታይ ክገብር እዩ? ክስመ እዩ ኢሉ ብዛዕባ ቅድሚ ነዊሕ ዓመታት ካብ ምውላዱ ብዛዕባ እቲ ንጉስ ነገስታት ክውለድ ምዃኑ ተንቲኑ ኣሎ። ካልኦት ነቢያት እውን እንተኾነ ብዛዕባ እቲ ንጉስ ዝመጽእ፣ ንጉስ እስራኤል ዝመጽእ ዓብዪ ንጉስ እንታይ ገይሮም ኣለዉ? ተነብዮም ኣለዉ። እዚ ንጉስ ክብሪ መን እዩ? ናይ እግዚኣብሔር መልኣኽ ናይ ሓድሽ ኪዳን እዋን ምስ መጸ፣ ናብ ድንግል ማርያም ተላኢኹ ምስ መጸ፣ ብዛዕባ እዚ ንጉስ እዚ ተዛሪብዋ። ኣይትፍርሒ፣ ኣጆኺ፣ ኣብ ቅድሚ እግዚኣብሔር ጸጋ ረኺብኪ ኢኺ። ስለዚ እንታይ ክትገብሪ ኢኺ? ክትጠንሲ ኢኺ፣ ወዲ ድማ ክትወልዲ ኢኺ። ንሱ ድማ ወዲ ልዑል ኣምላኽ ክበሃል እዩ። እግዚኣብሔር ድማ ንግስነት ቤት ኣቡ ቤት ዳዊት፣ ንግስነት ዳዊት ድማ፣ ዙፋን ኣቡ ዳዊት ድማ እንታይ ክገብሮ እዩ? ክህቦ እዩ። እዚ ንጉስ ክብሪ መን እዩ? መላእኽቲ ተላኢኾም ብዛዕባኡ ዝተዛረብሉ፣ ነቢያት ናይ እግዚኣብሔር ኣዋጅ ዝኣወጅሉ፣ ኣብ ግዜኡ ናብ ሰዓቱን ድማ ከም ሰብ መሲሉ፣ ትሑት መሲሉ፣ በቃ ከም ሰብ ኮይኑ ኣብ ማእከል ህዝቡ ዝተረኽበ ጎይታ እዩ። እዚ ንጉስ ክብሪ መን እዩ? ሃሌሉያ። ስለዚ ናብታ ከተማ እናቐረቡ ክመጹ ከለዉ እምበኣር፣ ናይ ዘላለም ደገታት ተኸፈቱ። ሎሚ ሓድሽ ነገር ይኸውን ኣሎ። ሎሚ ድንቂ ነገር ይኸውን ኣሎ። ንብዙሕ ግዜያት ካብ ቤቱ ርሒቑ ዝነበረ፣ ንብዙሕ ግዜያት፣ ንብዙሕ ዓመታት ካብቲ ቅመጦ ዝግብኦ መቕደስ ርሒቑ ዝነበረ፣ ኣብ ንእሽቶ ገዛ ተዓቢጡ ዝነበረ፣ ተቐሚጡ ዝነበረ፣ ሎሚ ግና ናብ ቤቱ ዝምለሰሉ ሰዓት እዩ እሞ፣ ኣቱም ደጌታት ተኸፈቱ፣ ኣቱም ህዝብታት ተኸፈቱ። ሎሚ እዚ ናይ ንጉስ ነገስታት ዝኾነ ጎይታ ኣብ ማእከልና ደሚቑ ክረአ። ኣሜን ዶ? እዚ ንጉስ ነገስታት ናብ እስራኤል ምስ መጸ ኣየለለየቶን። እዚ ንጉስ ነገስታት ናብ ምድሩ ምስ መጸ ኣየለለይዎን። ሓደ ግዜ መጺኡ፣ ሓደ ግዜ ከምዚ ገይሩ፣ ጎይታ ኢየሱስ ክርስቶስ ናብ መስቀል ይኸደሉ ኣብ ዝነበረ እዋን ኣብቲ ከባቢኡ ከምዚ ገይሩ፣ ከምቲ ኣብ ትንቢት ተጻሒፉ ዘሎ፣ ንእሽቶይ ዒሉ ኣድጊ ድማ ምስ ኣምጽሉ፣ ኣብኣ ድማ ተወጢሑ ናብ ከተምኡ፣ ናብ ኢየሩሳሌም ኣብኣ ተወጢሑ ይኸይድ እሞ፣ እቶም ገለ ዝተረድኦም፣ እሶም ጃኬታቶም እናውጹ፣ ስየ እናስነስነሱ፣ ብስም እግዚኣብሔር ዝመጽእ ብሩኽ እዩ እናበሉ፣ ሆሳና እናበሉ፣ ድምፂ ሆሳና እናስምዑ፣ እታ ከተማ ድማ መን እዩ እዚ መጺኡ ዘሎ ዝበሃል ዘሎ? ኣሃ፣ እዚ መጺኡ ዝበሃል ዘሎ ካብ ዘለኣለም ዝተዘረበሉ፣ ነቢያት ድማ ናይ ትንቢቶም ማእከል ዝገበርሉ፣ ንሱ ብኣፍ ነቢያት ዝተዘረበሉ ንጉስ ነገስታት፣ ንሱ ወዲ ዳዊት ኢየሱስ መጺኡ ኣሎ። ኣብዚ ከተማ መጺኡ ኣሎ። እወ መጺኡ ኣሎ። ኣነ እውን ስየ ከንጽፈሉ መጺኡ ኣሎ። ኣብዚ ከተማ እዚ ኣነ እውን ጃኬተይ ከንጽፈሉ መጺኡ ኣሎ። ኣብዚ ከተማ እዚ እወ መጺኡ ኣሎ። እቶም ዝተረድኦም ከምኡ እናገበሩ ናይ ክርስቶስ ኢየሱስ ጎይትነት ከገልግሉ ክቕበሉ ከለዉ ንርኢ። እቶም ካልእ ወገን ድማ ግና ስለ ዘየለለይዎ፣ ስለ ዘይፈለጥዎ ከምዚ ኢሎም፣ ኩሉ ህዝቢ እምበር ብዛዕባኡ ይዛረብ ኣሎ፣ ኩሉ እምበር ጫውጫው ይብል ኣሎ። እዚ ዝበሃል ዘሎ ሰብኣይሲ እንታይ እዩ? እሱ ንጉስ ነገስታት እዩ፣ ኣይለለኻዮን ትኸውን እምበር። መምህር፣ እዞም ህዝቢ ዝብልዎ ዘለዉ ንስኻ ንምንታይ ኢኻ ስቕ ዘይተብሎም? ስቕ ኣብሎም። እዚ እኮ በቃ እዚ ንኣምላኽ ምድፍፋር እኮ እዩ። ንኣምላኽ ጸርፊ ዶ ኣይኮነን? ብላስፌሚ ዶ ኣይኮነን? ንምንታይ ኢኻ ጸጥ ዘይተብሎም? ኣሃ፣ ከምኡ ድዩ? እቲ ጽሑፍ ኣየንበብኩሞን ማለት እዩ። ንስኻትኩም ነዚኦም እኳ ጸጥ እንተበልኩሞ፣ እዚ ኣእማን እዚ ኣፍ ኣውጺኡ ባዕሉ ንእግዚኣብሔር ምስጋና ከምጽእ እዩ። ንስኹም ስቕ ምባልኩም ቀጽሉ፣ ንስኹም ምቅዋምኩም ቀጽሉ። እዚ ኣእማን ግን ተሲኡ ንኽብሪ ጎይታ እንታይ ክገብር እዩ? ንሱ ክዝምር እዩ። ኣሜን ዶ? ኣብ ኣፍ ቆልዑ ኣብ ቃላት ምስጋና ኣዳሎኻ ስለ ዝብል፣ ንሱ ተሲኡ ከመስግነኒ ይኽእል እዩ። ጸጥ ክተብሎም ኣይከኣልን፣ ኣይከኣልን እዩ ትበሉ። ሃሌሉያ። ንጉስ ክብሪ ናብ ኢየሩሳሌም መጺኡ፣ ግን ኣለለይዎን። ኣይለለይዎን፣ ተዘለልይዎ ነይሮም ኣይምሰቐልዎን ነይሮም። ንጉስ ክብሪ ኣይፈለጥዎን፣ ተዝፈልጥዎ ኣይምሰቐልዎን ነይሮም። ምኽንያቱ ክመጽእ ከሎሲ ከምቲ ናቶም ኣጸባብያ፣ ከምቲ ናቶም ኣተሓሳስባ ኣይኮነን። ንጉስ ስለ ዝኾነ ኣብ ቤት ነገስታት ክውለድ ኣለዎ። ንጉስ ስለ ዝኾነ ከምቲ ናይ ነገስታት ነገር እናንጸባረቐ፣ እናኣወጀ፣ እናተዛረበ፣ ኩሉ ሚድያታት ብዛዕባኡ እናተዛረበ ክኸውን ኣለዎ። እዚ ግና ዝበሃል ዘሎ ግና ኣብ መብልዕ ማል ዝተወልደ፣ ካብ ማርያም ብመንፈስ ቅዱስ ተጠኒሱ፣ ካብ ዮሴፍ፣ ዮሴፍ ሕጽያ ከሎ ብመንፈስ ተጠኒሱ ዝተወልደ፣ ኣብ ቤተልሔም ዝተወልደ፣ ኩሉ ንእሽቶ እዩ። ኣብ ቤተልሔም ንእሽተይ ከተማ፣ ኣብ መብልዕ ማል ገለ፣ ኩሉ ንእሽቶ እዩ ንዓታቶም። ግን ንሱ ንእሽተይ ኮይኑ መጺኡ እምበር ንሱ ዓቢ እዩ። ቅልል ብዝበለ መጺኡ እምበር ንሱ ቀሊል ኣይኮነን። ናባይ ናብ ዝወደቐ መጺኡ እምበር ንሱ ንውድቕ ዘተስእ ጎይታ እዩ። ካብ እግዚኣብሔር ንዝተባረሩ፣ ንዝጠፍኡ ክመልስ መጺኡ እምበር ንሱ ጎይታ ጎይቶት እዩ። ናይ እግዚኣብሔር ቃል ከምዚ ኢልዎ፣ ማዕረ ኣምላኽ ምዃን ከም ምምንዛዕ ከይረኣየ ክሳዕ ሞት እኳ እንታይ ገበረ? ተኣዘዘ። ግን ንሱ እንታይ እዩ? ማዕረ ኣምላኽ እዩ። ንሱ ባዕሉ ኣምላኽ እዩ። ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ባዕሉ ድማ እግዚኣብሔር ኣምላኽ ነበረ። ግን ብውርደቱ ነቶም ኣብ ውርደት ዘለዉ መታን ከውፅእ፣ ብሞቱ ነቶም ኣብ ሞት ዘለዉ መታን ከውፅእ ግና ንሱ ትሕቲ ኩሉ ኮነ። ትሕቲ ኩሉ ኮይኑ ንኩሉ ድማ ናብኡ ሰሓቦ። እዚ ንጉስ ክብሪ መን እዩ? ነቢያት ዝተነበየሉ ንጉስ ነገስታት ኢየሱስ ክርስቶስ ንሱ እዩ። ሃሌሉያ። እምበኣር መንፈስ ቅዱስ እቲ ሳልሳይ ኣካል ናይ ስላሴ ኣብ ኩሉ ዘመናት ካብ ዘላለም ንዘላለም፣ ካብ ሕጂ እውን ንዘለኣለም እንታይ እናገበረ እዩ ዝነብር ተዳ ኢልኩምኒ፣ ነዚ ንጉስ ነገስታት መን ምዃኑ እናገለጸ እዩ ዝነብር። ኣሜን ዶ? እቲ መንፈስ ምስ መጸ ድማ ዝበልኩም ኩሉ ከዘክረኩም እዩ። ንዓይ ድማ እንታይ ክገብረኒ እዩ? ከኽብረኒ። ንየሱስ ጎይታ እናኽበረ እዩ ዝነብር። ኣሜን ዶ? ስለዚ ክርስቶስ ጎይታ ኣብ መንጎና ክጋድ ከሎ፣ ብመንፈስ ቅዱስ ክግለጽ ከሎ፣ ኣሜን ዶ? ዘንጸባርቕ ጎይታ ኣብ መቕደሱ ክርከብ ከሎ፣ ዘፈራት ልብሱ ኣብ መቕደሱ ክመጽእ ከሎ፣ ናቱ ክብሪ ክግልሃልና ከሎ፣ ክረኣየና ከሎ፣ ሽዑ እዩ ጽጋብ ዝኸውን። ኣሜን ዶ? ሓደ ግዜ ክነግረኩም፣ ሓደ ግዜ ደቀ መዛሙርቲ ኢየሱስ ክርስቶስ ናይ መወዳእታ ግዜ ኢየሱስ ክርስቶስ ናብ መስቀል ይኸደሉ ኣብ ዝነበረ እዋናት እዩ። ከምዚ ኢሎም፣ ጎይታ ኢየሱስ ክርስቶስ ብዛዕባ እቲ ኣብ ኢየሩሳሌም ዝረኽቦ ሞት፣ ዝረኽቦ መስቀል እናተዛረቦም ክመጽእ ከሎ ልቦም እናኸበዶ ይመጽእ እዩ። እናኸበዶ፣ "እንታይ እዩ ክመውት እየ ዝብለና? እንታይ እዩ ዝብል ዘሎ?" ኣጸቢቑ ዝበርሃሎም ጉዳይ ኣይኮነን። ኣጸቢቑ ዝበርሃሎም ነገር ስለ ዘይኮነ ልቦም ሓውሲ ብሓዘን ተታሒዙ እዩ። ሓደ ግዜ ግና ከምዚ ኮይኑ ንያዕቆብን ንዮሃንስን ንጴጥሮስን ናብ ሓደ ስፍራ ክወስዶም ጀሚሩ። ናብ ነዊሕ ከረን ኣደየቦም እሞ ኣብኡ ዝኸውን ነገር ነይሩ። ርኢኹም፣ ናይ መንፈስ ቅዱስ ስራሕ ንየሱስ ንዓኻ እዩ ክገልጸልካ። ኣሜን ዶ? ነቲ በዓል ሓቂ መታን ክንፈልጦ ኢሉሲ፣ እቲ በዓል ሓቂ ኣእምሮ ከም ዝሃበና እንታይ ንገብር ኢና? ንሱ ንኣእምሮኻ እዩ ዘብርሆ፣ ንውሽጥኻ የብርሆ፣ ንሱ መን ምዃኑ ክትፈልጦ። ስለዚ ሎሚ ሒዝዎም ናብ ነዊሕ ከረን ክድይብ ነይርዎ። ናብ ነዊሕ ከረን፣ እዚ ቃል እዚ ኣብ ማቴዎስ ምዕራፍ 17 ኣለኩም፣ ማርቆስ ምዕራፍ 9 ኣለኩም። ስለዚ እንታይ፣ ናብ ነዊሕ ከረን ኣደየቦም እሞ፣ ሕጂ ከም ትማሊ ኣይኮነን፣ ከም ቅድሚ ትማሊ ኣይኮነን። ኣሜን ዶ? ከም ዝሓለፈ ዓመታት ኣይኮነን። ሓድሽ ነገር ኣብ ህይወቶም ክመጽእ። ኣሜን ዶ? ንጉስ ነገስታት ዝርእይሉ፣ ንሱ እቲ ምስኦም ዝበልዕ ሰቲ፣ ምስኦም ዝድቅስ ዝነበረ፣ ምስኦም ዝስሕቕ ዝነበረ፣ ንሱ ግና ካልእ ናይ ክብሪ ጎይታ ምዃኑ ሎሚ ንዕኦም ዝገልጸሉ መዓልቲ እዩ። ኣሜን ዶ? ሎሚ እግዚኣብሔር ዝጓናፈካ መዓልቲ ይብለካ ኣለኹ። ሃሌሉያ! ስለዚ ናብቲ ከረን ምስ ደየቡ ክጸባበዩ፣ ክጸባበዩ፣ ስቕ ኢሎም ኣብኡ ክጸንሑ ከለዉ፣ ድንገት እስኪ በለኒ፣ ድንገት በለኒ እስኪ፣ ድንገት ሓድሽ ነገር ክኸውን ጀሚሩ። ድንገት ገጽ የሱስ ክርስቶስ፣ ዝፈልጥዎ የሱስ ክርስቶስ ናብዚ ነዊሕ ከረን ምስኦም ዝደየበ፣ ትማሊ ብትማሊ ምስኦም ዝበልዕ ዝሰቲ ዝነበረ፣ ድንገት ግና ናቱ መንነት፣ ናቱ ገጽ ክበርህ ጀሚሩ። ኣሜን ዶ? ክግለጽ ጀሚሩ። ሃሃ፣ ኢየሱስ ጎይታ። ኣሜን ዶ? ኣሃ፣ ምሳኻ ተወዓልኩ ከማኻ ድየ መሲልካ ዝዓይነቱ ገይሮ ገጹ ክበርህ ጀሚሩ። ዋው! ኣታ ኢየሱስ ጎይታ። ኣሜን ዶ? ክብሪ ሃቦ ነዚ ኣምላኽ እዚ። ኣሜን ዶ? ኣሃ። 3 ዓመት ምስኦም ተነበረ፣ ምናልባሽ ገሊኦም ከምኦም ኣታ መሓዛኻ ኣይኮነን፣ ኣታ። ኣይ፣ እዛ ምሽኪናይ እኮ ከምኡ ይመሲልዎ። 20 ዓመት እኮ እንዳቡ ገለ ተቐሚጡ ስለ ዝኾነ እቲ ታቦት፣ ኣጸቢቑ ፋሚልያር እዩ፣ በቃ ይፈልጦ እዩ። ኦ፣ ታቦት፣ ብሮ፣ come on, man። እግዚኣብሔር ኣይልመድን እዩ። ኣሜን ዶ? 20 ዓመት ግበር፣ 200 ዓመት ግበር፣ እግዚኣብሔር ኣይትለምዶን ኢኻ። ኣሜን ዶ? ናይ እግዚኣብሔር መንፈስ ክትለምዶ ኣይትኽእልን ኢኻ። ኩሉ ግዜ ንእሽቶይ ምዃን እዩ ዘዋጸካ። ኣሜን ዶ? ኣነ ገና ብኣግኡ ዝተረዲእኒ። ኣሜን ዶ? ኢየሱስ ጎይታ። ኣሜን ዶ? ኩሉ ግዜ ተምሃራይ ኩን። ኩሉ ግዜ ናፍቆ ንእግዚኣብሔር። ኩሉ ግዜ ሃሰስ በሎ። ሓንቲ እመት እውን ትኹን ብገዛእ ርእስኻ ምንም ክትገብር ከም ዘይትኽእል ኣጸቢቕካ ተረዳእዮ። ኣሜን ዶ? ንኣምላኽ ኣይትለምዶን ኢኻ። ኣሜን ዶ? ኣይልመድን እዩ፣ ምኽንያቱ ንሱ ኣይምኖን እዩ። ኣሜን ዶ? ኣብ ጸጽባሕ ሓድሽ እዩ፣ እሙን ንምዃን ድማ ዓብዪ። ኣሜን ዶ? ንኣምላኽ ክብሪ ኣይትህቡለይ እንዲኹም? ሃሌሉያ! ሃሌሉያ! ሓድሽ ኢኻ እግዚኣብሔር ኣብ ጸጽባሕ። ሓደ ካብቲ ንመንፈሳዊ ቀጫጭነት፣ መንፈሳዊ ቀጫጭ፣ ምኽንያቱ እንታይ መሲልኩም? ንኣምላኽ ስለ ንለምዶ እዩ። እሂ፣ ሕጂ ኸኣ ክዝመር እዩ። ኣስቴር ሓፍትና እያ ትዝምር ትኸውን። ዳዊት ሓውና እዩ ዝዝምር። Come on. No. መን ይዝምር ኣይኮነን፣ እንታይ ይዝምር ኣሎ ኣይኮነን። ንመን እዩ ዝዝመረሉ ዘሎ? ነቲ ንጉስ ጠምተሞ ሽዑ ክተንጸባርቕ። ኣሜን ዶ? ኣምላኽ ኣይልመድን እዩ። ሃሌሉያ። ስለዚ ከምዚ ኮይኑ እምበኣር ኣብ መንጎም ኢየሱስ ክርስቶስ ገጹ ከምታ ብሃይሊ ተብርህ ፀሓይ መሲሉ ክበርህ ጀሚሩ። ሃሌሉያ! እቲ ዝፈልጥዎ ክዳውንቲ እኳ ከይተረፈ ኣጸቢቑ ጻዕዳ፣ ሓጻቢ እኳ ኣብ ምድሪ ከምኡ ገይሩ ሓጺቡ ከጽርዮ ክሳዕ ዘይክእል ኣዝዩ ጻዕዳ ክኸውን ጀሚሩ። ኩሉ ነገር ክልወጥ ጀሚሩ። ኩሉ ነገር ዝፈልጥዎ ኸረን እኳ ክልወጦም ጀሚሩ። ዎ፣ ኢየሱስ ክርስቶስ ንሱ ጎይታ ጎይቶት፣ ንሱ መን ምዃኑ ክበርህ ጀሚሩ። ሃሌሉያ! ንጉስ መጺኡ ናብ ቤቱ። ኣሜን ዶ? ንጉስ መጺኡ ስለ ዝኾነ ኣሜን ዶ? ክበርህ ጀሚሩ፣ ከንጸባርቕ ጀሚሩ። ኢየሱስ ጎይታ። ኣሜን ዶ? ኣብ መጽሓፍ ቅዱስ ከምዚ ዓይነት ነገር ኤክስፔሪየንስ ዝገበረ ሙሴ ናይ እግዚኣብሔር ሰብ እዩ። ኣምላኽ ንደቂ እስራኤል ከውፅኦም፣ ካብ ባርነት ከውፅኦም ምስ ጸውዖ፣ ናብ ኣምላኽ ድማ ክቐርብ ምስ ደለየ፣ ናብ ኣምላኽ ምስ ቀረበ፣ ኣብቲ ናይ እግዚኣብሔር ከረን ድማ ክጸንሕ ምስ ጀመረ፣ ንእግዚኣብሔር ከምዚ ኢልዎ፣ "ገጽካ ኣርእየኒ ኾታ፣ ክብርኻ ኾታ ኣርእየኒ። ኣይ፣ ንዓይ ንገጸይ ርእዩ ብህይወት ክነብር ዝኽእል የለን" ኢሉ እግዚኣብሔር ገለ ጭላፍ ናይ ክብሩ፣ ገለ ብጭልፋ፣ ገለ ንእሽቶይ ኣብርሃሉ እሞ፣ ሙሴ ናይ እግዚኣብሔር ሰብ ካብቲ ዝረኣዮ ናይ እግዚኣብሔር ብርሃን ዝተላዕለ፣ ካብቲ ናይ እግዚኣብሔር ህልውና ዝተላዕለ፣ ካብቲ ክብሩ ዝተላዕለ፣ ንሱ ኣይፈለጠን ነይሩ። ግን ናብቶም ህዝቢ ምስ ወረደ፣ ኩሎም ገጽ ናይ ሙሴ ከም ዘንጸባርቕ ነገር ከይንዎም። ሙሴ ናይ እግዚኣብሔር ሰብ ኣይፍለጠካን ይኸውን፣ ገጽካ ኣንጸባሪቑ ስለ ዘሎ ገጽካ ሸፍኖ። ከመይ ዓይነት ምንጽብራቕ ክንርእየካ ክሳዕ ዘይንኽእል፣ ምኽንያቱ ነቲ ናይ ብርሃናት ኣቦ ንእግዚኣብሔር ኣብቲ ከረን ስለ ዝረኸቦ። ኣሜን ዶ? ንሱ ኣቦ ብርሃናት እዩ፣ ምምልላስ ጽላሎት ድማ የብሉን። ብርሃን ንሱ እዩ። ኣሜን ዶ? ሃሌሉያ! ኣብ ጸልማት የብርህ፣ ጸልማት ድማ ኣይሕዞን እዩ። ንሱ ምንጪ ኩሉ ብርሃን ስለ ዝኾነ፣ ክበርህ፣ ክበርህ፣ ክበርህ ምስ ጀመረ፣ ሙሴ ናይ እግዚኣብሔር ከምዚ ኮነ። ስለዚ ሎሚ ኣብ ገጽ ናይ የሱስ ክርስቶስ ተንጸባሪቑ ዘሎ ብርሃንን ኣብ ገጽ ናይ ሙሴ ተንጸባሪቑ ዘሎ ብርሃንን በበይኑ እዩ። የሱስ ክርስቶስ ንሱ ምንጪ ኩሉ ብርሃን እዩ፣ ምንጪ ኩሉ ክብሪ እዩ፣ ምንጪ ኩሉ ሓይሊ እዩ፣ ምንጪ ኩሉ ዘንጸባርቕ ዘገርም ነገር እዩ። ሙሴ ግን ናይቲ ዝበርሃሉ ብርሃን ሪፍሌክሽን ጥራይ ገይሩ ዘሎ። ኣሜን ዶ ክሰምዕ? ሃሌሉያ! ኣምላኽካ ኣምላኽ ብርሃን እዩ። ኣሜን ዶ? ኣብ ጸልማትካ የብርህ እዩ። ጸልማትካ ድማ ግዜ የብሉን። ሃሌሉያ። ናይ ጸልማትካ ኤክስፒሬሽን፣ ኤክስፓየር ደይ በጺሑ ኣሎ። ኣሜን ዶ? ደስ እዩ ዝብለኒ እግዚኣብሔር ምሳይ ምህላው። ኣታ ሓግዙና እንዶ በጃኹም። ንሱ ይኣኽለኒ። ሃሌሉያ። ስለዚ እዞም ሰባት እዚኦም ናብቲ ከረን ደይቦም ኣሎ እሞ፣ ኢየሱስ ክርስቶስ ብግርማ ክብሩ ካብቲ ግኑን ግርምኡ ድማ ድምፁ ክሰምዑ ጀሚሮም፣ ፈሪሖም ኣንበድቢዶም ኣብኡ ዘፍ ክብሉ ከለዉ፣ ሽዑ ክብሪ መጺኡ ኣጎልቦም። ክብሪ እስኪ በሉ። ክብሪ መጺኡ ኣጎልበቦም። ሽዑ ድማ ድምፂ ክሰምዑ ጀሚሮም። ካብቲ ብሩህ ደመና ድማ ኣብ ዙፋኑ ካብ ዘሎ እግዚኣብሔር ኣቦ ሓደ ድምፂ ክመጽእ ጀሚሩ። ብኡ ሰመርኩ ፍትው ወደይ ንሱ እዩ እሞ ንዕኡ እንታይ ግበርዎ? ንዕኡ ስምዕዎ። ሎሚ ንጉስ ክብሪ መጺኡ ኣሎ ኣብ መንጎም። ኣሜን ዶ? ከምቲ ናይ ትማሊ ኣይኮነን። ንጉስ ክብሪ መጺኡ ኣሎ። ክስማዕ ዝግብኦ ጎይታ፣ ክምለኽ ዝግብኦ ጎይታ፣ ክስገደሉ ዝግብኦ ጎይታ፣ ክፍራህ ዝግብኦ ጎይታ መጺኡ ኣሎ። ንዕኡ ስምዕዎ። ዋው! ጴጥሮስ እንታይ ኢሉ ኸውን? ዋው ኢሉ ኸውን ብዕብራይስጢ። ዋው እስኪ በሉ። ዋው! ከምዚ ርእየዮ ኣይፈልጥን እየ። ኦ፣ ገና ዘገርም ነገር ክትርኢ ኢኻ ሓወይ። ሃሌሉያ። ዋው! ዮሃንስ ተኾይኑ ብጣዕሚ ናይ ፍቕሪ ሰብ ስለ ዝኾነ ብዛዕባ ዋው፣ እቲ ዝረኣኽዎ ሲ መሊሱ ከፍቅሮ ገይርኒ። ዋው፣ ክፍተወካ ካብ ገጹ ዝወፅእ ዝነበረ ብርሃን፣ ወይ ክፍተወካ ከቢብዎ ዝነበረ ደመና፣ ወይ ክፍተወካ ክንደይ ፍቕሪ እዩ እግዚኣብሔር። ውይ። ጴጥሮስ ከዓ ምግራም ይስርሖ። ዋው! ዋው! ጽባሕ ድሕሪ ጽባሕ ከገልግል ከለኹ ሰባት ብዝተጣበብዎ ጥበብ ከም ዘይኮነ ዝዛረብ ዘለኹ ናይ ዓይኒ ምስክር ስለ ካብቲ ግኑን ግርምኡ ንዑ ርኤ ክብል መታን ኣኽኢልኒ ኣሎ እሞ፣ ዋው፣ ክንደይ ዘገርም እዩ። ጎይታ ባረካ ሙሴ ሓወይ። ኩሎም ነናቶም ትንተና፣ ኩሉ ተጠርኒፍ ግና ንኣምላኽ ክንፈትዎ ዝገብር፣ ኣሜን ዶ? ኣብ እግሩ ክንከውን ዝገብር፣ ኣሜን ዶ? ከምቲ ናይ እግዚኣብሔር ሰብ ዝዘመሮ ከምዚ እዩ። ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ መቕደሱ ንምምርማር፣ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ፣ ደልየ ኣለኹ፣ ደልየ ኣለኹ። ኣብ ህልውንኡ ክውዕል፣ ኣብ ክብሩ ክውዕል፣ ኣብቲ መንፈሱ ዘለዎ፣ ኣብቲ ሃይሉ ዘለዎ፣ ኣብቲ ግርምኡ ዘለዎ ኣብኡ ክውዕል ደልየ ኣለኹ። ንእግዚኣብሔር ዝልምኖ ነገር ተሎ እዚ እዩ። እዚ ንጉስ ክብሪ መን እዩ? ብዘይ የሱስ ጎይታ ካልእ ንጉስ ክብሪ የለን። ጽሑፋት ከም ዝገለጽዎ፣ ነቢያት ከም ዝተነበይዎ፣ መላእኽቲ ከም ዝኣወጅዎ፣ ብዘይ የሱስ ክርስቶስ ጎይታ ንጉስ ክብሪ የለን። እቶም መላእኽቲ ኣብቲ መጀመርታ ወንጌል ከበስሩ ከለዉ ነቶም ጓሶት ትዝክርዎ እንዲኹም? ከምዚ ኢሎሞ፣ ብዙሓት ኣሽሓት ግዜ ኣሽሓት፣ ብዙሓት መላእኽቲ ናይ እግዚኣብሔር መጺኦም፣ ነቶም ጓሶት ኣባጊዖም ዝጓስዩ ዝነበሩ ብለይቲ መጺኦም፣ እቲ ክብሪ እግዚኣብሔር ድማ ኣብ ዙርያኦም በርሀ ይብለና። ሽዑ ድምፂ መጺኡ፣ "ኣይትፍርሁ።" ኣሜን ዶ? "ኣይትፍርሁ፣ የሱስ ክርስቶስ መድሃኒ ኣብ ዓዲ ዳዊት ተወሊድልኩም ኣሎ። ኣይትፍርሁ።" ኣሜን ዶ? ካብ ፍርሃትኩም ዘውጻኩም፣ ካብ ኃጢኣትኩም ዘውጻኩም፣ ካብ ማእሰርትኩም ዘውጻኩም መድሃኒ ኣብ ዓዲ ዳዊት ተወሊድልኩም ኣሎ እሞ ኣይትፍርሁ። ኣሜን ዶ? የሱስ ክርስቶስ ጎይታ እዩ። ስለዚ እዚ ዘማሪ ከምዚ ኢልዎ፣ "እዚ ንጉስ ክብሪ መን እዩ? እዚ ንጉስ ክብሪ" ኢልዎ። እዚ ንጉስ ክብሪ ኣብ ውግእ ዝብርትዕ፣ ኣሜን ዶ? ኣብ ሰልፊ ዝብርትዕ እግዚኣብሔር ተዋጋኢ። እዚ ንጉስ ክብሪ እምበኣር ክመጽእ ከሎ ናብ ቤቱ ዝኸውን ነገር ክነግረኩም እየ። ቅልጥፍ ኢለ ከምዚ ኢሉ፣ መጀመርታ እግዚኣብሔር እንታይ እዩ? ተዋጋኢ። ኣሜን ዶ? ውግእኻ ክዋጋእ ጅምር። ኣሜን ዶ? ውግእኻ ናይ ዓወት ሓደ ካብቲ ዓበይቲ ስልትታት ናይ ዓወት ክነግረኩም እየ። ውግእኻ ንእግዚኣብሔር ሃቦ። ላሕጊግ ክኽ ኣይትበል። ብጥበብ ተመሪሕካ እንታይ ግበር? ተዋጋእ። ኣሜን ዶ? ጥበብ ዘይብሉ ውግእ ኣይትዋጋእ። ስም፣ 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 ስም። ኖ። ተሸኸል፣ ተበንቆስ፣ ተነቐል፣ እግዚኣብሔር ተዋጋኢ እዩ። ስሙ ድማ መን እዩ? እግዚኣብሔር ተዋጋኢ እዩ። ስሙ ድማ እግዚኣብሔር እዩ። ኣሜን ዶ? እዚ ንጉስ ክብሪ መን እዩ ምስ በልዎስ፣ እዚ ንጉስ ክብሪ ደኣ ኣብ ውግእ ዝብርትዕ። ኣሜን ዶ? ተዋጋኢ እግዚኣብሔር፣ ስለ ህዝቡ ዝዋጋእ፣ ስለ ቤቱ ዝዋጋእ፣ ስለ ደቁ ዝዋጋእ፣ ስለ ናቱ ዝዋጋእ፣ ተዋጊኡ ድማ ዓወት ዘምጽእ እግዚኣብሔር። እቲ ኩሉ ሳዕ ናብ ዓወት ዝመርሓካ ጎይታ ንሱ እዩ ንጉስ ክብሪ ኢሎሞ። እዚ ንጉስ ክብሪ ክመጽእ ከሎ ውግእና ናብ ዓወት ይቕይር። ኣሜን ዶ? እዚ ጎይታ ክመጽእ ከሎ ዝኸውን ነገር ድማ ክነግረኩም ካልእ። እዚ ጎይታ ክብሪ ክመጽእ ከሎ ደጌታት ተኸፊቶም ነዚ ጎይታ ክእትዎ ምስ ጀመሩ ዝኸውን ነገር መንግስቱ እያ ክትጥጥዕ፣ መንግስቱ ክትትከል ትጅምር። እዛ መንግስቲ እዚኣ ናይ እግዚኣብሔር መንግስቲ እያ። እዛ መንግስቲ እዚኣ ናይ ክብሪ መንግስቲ እያ። እዛ መንግስቲ እዚኣ ናይ ጽድቂ መንግስቲ እያ። መን እዩ ኣብ ከረን እግዚኣብሔር ዝነብር ምስ በሎ፣ ኣብ ከረን እግዚኣብሔር ዝነብር ብንጽህና ዝመላለስ ኢሎም። ንጽህናና ምንጩ ኢየሱስ ክርስቶስ ስለ ዝኾነ፣ መርገምና ወሲዱ ጽድቂ ዘልበሰና ንሱ ስለ ዝኾነ፣ እዛ መንግስቲ እዚኣ እቲ ክርስቶስ ጎይታ ምስ ኣተወ እዛ መንግስቲ እዚኣ ትትከል። ሽዑ ድማ ካብ ዮሃንስ መጥምቕ ጀሚራ እዛ መንግስቲ እዚኣ እናደፈት ትደፍእ፣ እናሰዓረት ትስዕር። ኣሜን ዶ? ስለዚ መንግስቲ እግዚኣብሔር እናሸፈነት ክትሽፍን ትጅምር። ናይ ንጉስ ክብሪ ናብ ቤቱ ይእቱ። ኣሜን ዶ? እዚ ናይ ንጉስ ክብሪ ምስ ኣተወ ዝኸውን ነገር፣ ናይ ንጉስ ክብሪ ናብ እስራኤል ዝኣተወሉ ግዜ፣ ኣብ ዝኣተወሉ ቦታ፣ ኣብ ዝኣተወሉ ስፍራ፣ ኣብ ዝኣተወሉ ከተማ፣ ኣብ ዝኣተወሉ ዘበለ ኩሉ እንታይ ተገሊጸልኩም? መለኮታዊ ፈውሲ ክመጽእ ከሎ ትርኢ። ኣሜን ዶ? ኩሉ ሕሙማት፣ ኩሎም ድኑሳት፣ ኩሎም ቆራያት፣ ኩሎም ሓንካሳት ዝሞቱ እኳ ከይተረፉ ናብዚ ንጉስ ክብሪ ምስ ኣምጽኦም፣ ንጉስ ክብሪ ናብ ቤቶም ዝኣተወላ ዕለት ንሱ መለኮታዊ ፈውሲ ክመጽእ ከሎ ንርኢ። ኣሜን ዶ? ንጉስ ክብሪ ናብ ቤቱ ምስ ኣተወ ዝኸውን ነገር ድማ ብሓውን ብመንፈስ ቅዱስን ምጥማቕ ይኸውን። ኣሜን ዶ ክሰምዕ? ኢየሱስ ጎይታ። ኣሜን ዶ? ብሓዊ መንፈስ ቅዱስ ምጥማቕ ይኸውን። ብመንፈስ ቅዱስ ሓይሊ ምምላእ ይኸውን። እዚ ንጉስ ክብሪ ናብቶም ዝጽበይዎ ዝነበሩ ሃዋርያት፣ ናብቶም ናይ መጀመርታ ደቀ መዛሙርቲ ምስ መጸ፣ ድንገት እዚ ሓዊ እዚ ክመጽእ ጀሚሩ። ኣሜን ዶ? ድንገት ኣብ ምዕራፍ 2 ግብሪ ሃዋርያት ክመጽእ ጀሚሩ። ድንገት ምስ መጸ ንኹሎም ድማ መንፈስ መልኦም። ኣብ ልዕሊ ነፍሲ ወከፎም ድማ ልሳን ሓዊ ዝመስል ተቐመጠ። ምኽንያቱ ንጉስ ክብሪ መጺኡ ስለ ዘሎ ናብ ቤት። ኣሜን። መንፈስ ቅዱስ ኣብ ልዕሌና ኣሎ። ኣሜን። ብክርስቶስ ምስ ኣመንካ ብተስፋ ማሕተም መንፈስ ቅዱስ ተሓቲምካ ስለ ዘለኻ፣ ንዕዮ ዝኸውን፣ ንናብራኻ ዝኸውን፣ ናይ እግዚኣብሔር ፍቓድ እናገበርካ መታን ክትነብር ድማ ናይ እግዚኣብሔር ሓይሊ ዕለት ዕለት እናመጸ ክመልኣካ እዩ ናይ እግዚኣብሔር ሓሳብ። ኣሜን። ንጉስ ክብሪ ናብ ቤቱ ምስ ኣተወ ምጥማቕ እዩ ዝኾን። ኣሜን። ምጥማቕ፣ ኣብ መንፈሱ ምጥሓል። ኣሜን። ብመንፈስ ምምላእ፣ ብመንፈስ ኣምላኽ ምምላእ፣ ብሓይሊ ምምላእ። መንግስቲ እግዚኣብሔር ናይ ሓይሊ መንግስቲ። ኣሜን። ናይ ሓይሊ መንግስቲ። ኣሜን። ናይ ዘረባ ጥራይ ኣይኮነ። ኣሜን ዶ? ሓደ ግዜ ጳውሎስ ከምኡ ኢሉ፣ እቲ ወንጌልና ሲ ኢሉ፣ እቲ ወንጌልና ስእሉ ሰባት ዝተጣበቡ ወሓለ ወሓለ ቃላት ጥራይ ኣይኮን ኣሎ። ሓይሊ ኣለዎ። ኣሜን ዶ? ወንጌል ናይ ሓርነት ሓይሊ ኣለዎ። ኣሜን። እስራት ዝፈትሕ ሓይሊ ኣለዎ። መለኮታዊ ዝኾነ ሓይሊ ኣለዎ። ናይ ሰይጣን ሓይሊ ዝሰብር መለኮታዊ ሓይሊ ኣለዎ። እዚ ኸዓ ብመንፈስ ቅዱስ ዕለት ዕለት ክንምላእ ከለና፣ ቃሉ ክነንብብ ከለና፣ ክንጽሊ ከለና ንምላእ እሞ ሓይሊ ክትቅበሉ ኢኹም ስለ ዝበለ ሽዑ ሓይሊ ክንምላእ ንጅምር። ኣሜን። ንጉስ ክብሪ ምስ ኣተወ፣ ደጌታት ምስ ተኸፈትሉ፣ ንጉስ ክብሪ ብሓይሊ ቤቱ ክትምላእ ትጅምር። እምበኣር እዚ ንጉስ ክብሪ መን እዩ? ንጉስ ክብሪ ተናዒቑ ዝተወለደ ግን ብሓይሊ ዝተስአ። እዚ ንጉስ ክብሪ ኣብዚ ኩሉ ኣብ ናይ ምድሪ ኣገልግለቱ ንዒቖሞ፣ ቱፍ ኢሎምሉ፣ ጸሪፎሞ፣ ሰቒሎሞ። ሓንቲ መዓልቲ እውን ትኹን ኣብ ውግእ ተሸኒፉ ኣይፈልጥን። ኣሜን ዶ? ኣብቲ ምድረ በዳ ሰይጣን ብዓለም ክፍትኖ ከሎ፣ ብስጋ ክፍትኖ ከሎ፣ ብትምኒት ክፍትኖ ከሎ፣ ብክብሪ ክፍትኖ ከሎ፣ ሓንቲ ደቂቕ እውን ተሳዒሩ ኣይፈልጥን እዩ። ንሱ ኣብ ውግእ ዝብርትዕ ጎይታ እዩ። ክጸፍዕዎ ከለዉ፣ ትፍ ክብልዎ ከለዉ፣ ናብ መስቀል እኳ ክወስድዎ ከለዉ፣ ሓንቲ ሰከንድ እውን ተሳዒሩ ኣይፈልጥን እዩ። ኣሜን ዶ? ሕጅስ በቃ ኣፉ ክንሓትሞ ኢና፣ ሞይቱ ኢሎም እኳ ኣብ መቃብር ምስ ሓተሞ፣ ናተይ ጎይታ መቃብር ፈንቂሉ ተሲኡ። ኣሜን ዶ? ብሃይሊ መንፈስ ቅዱስ ካብ መቃብር ፈንቂሉ ተሲኡ። ኣሜን ዶ? ኢየሱስ ክርስቶስ ህያው እዩ። ነምልኾ ኣምላኽ ህያው እዩ። ኣሜን ዶ? ካብ መቃብር ፈንቂሉ ተሲኡ። ኣሜን ዶ? ዋው! ናይ ትንሳኤ ጎይታ። በቃ ከምቲ ሕሹኽሹኽ ዝብልዎ ዝነበሩ ደቀ መዛሙርቲ መጺኦም እኳ ከይከፍትዎ መታን በቃ ብዝጸንዐ ንሕትሞ ማሕተም። ኣረ ማሕተም ኣይግድሾን እዩ፣ ካብ ሓይሊ ሞት ንሞት ስዒሩ ዝተስአ ናይ ትንሳኤ ጎይታ እዩ። እቲ ንምዉታት ዘተስአ መንፈስ ክርስቶስ፣ እቲ ንክርስቶስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ደኣ ኣለኹም፣ ምስ ክርስቶስ ኢየሱስ ትንሱኣት ኢኹም። ኣሜን ዶ? ናይ ትንሳኤ ጎይታ ኢኻ ተምልኽ። ኣሜን ዶ? እዚ ጎይታ እዚ ገና ካብ ዓወት ናብ ዓወት ዝኸይድ ጎይታ እዩ። ሕጂ እኳ እንደገና ብኽብሪ ናብ ምድሪ ክምለስ እዩ። እዚ ንጉስ ክብሪ መን እዩ? ኢየሱስ ጎይታ ይበሉኒ። እዚ ንጉስ ክብሪ መን እዩ? እሱ ገና ብኽብሪ ክመጽእ። ኣሜን ዶ? ብብዙሕ ድምፂ መላእኽቲ፣ ብብዙሕ ድምፂ ወኻዕታ ዕልልታ ናይ መላእኽቲ ንሱ እንደገና ክመጽእ እዩ። እዚ ንጉስ ክብሪ ኢየሱስ ክርስቶስ ጎይታ እዩ። ዝተስአ ጎይታ ኢኻ ተምልኽ። ኣሜን ዶ? ካብ ዘለናዮ ንተስእ ንጉስ ክብሪ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ባርኽዎ ሓንሳብ፣ እግዚኣብሔር ይመስገን። ሃሌሉያ። ሓንሳብ ድምፅኩም ኣስምዕዎ ነዚ ንጎይታ። ሃሌሉያ። ሃሌሉያ፣ ሃሌሉያ። ክብሪ ንበካ ኣለና። ክንደይ ደስ ዘብል ጎይታ እዩ። ክንደይ ደስ ዘብል ንጉስ እዩ። ክንደይ ደስ ዘብል ጎይታ ጎይቶት እዩ። ክንደይ ደስ ዘብል እዩ። ባርኽዎ፣ ባርኽዎ፣ ባርኽዎ። ንጉስ ክብሪ ይእቶ ናብ ቤትኩም ሎሚ። ሃሌሉያ። ይእቶ ናብ ጉዳያትካ። ሃሌሉያ። ይእቶ ናብ ዝተሓላለኸ ነገር። ሃሌሉያ። ይእቶ። ሃሌሉያ። ሃሌሉያ። ንባርኸካ ኣለና፣ ንባርኸካ ኣለና፣ ንባርኸካ ኣለና። ኤል ፓራባሃዶሽ፣ ሬፕሊክኒያ ማሳትራባዶሽ፣ ንባርኸካ ኣለና መንፈስ ቅዱስ። ሽምካ ይባረኽ፣ ሽምካ ይባረኽ፣ ሽምካ ይባረኽ። ናይ ትንሳኤ መንፈስ ንባርኸካ ኣለና። ናይ ህይወት መንፈስ ንባርኸካ ኣለና። ናይ ትንሳኤ መንፈስ ንባርኸካ ኣለና። ናይ ፈውሲ መንፈስ ንባርኸካ ኣለና። ናይ ፈውሲ መንፈስ ተባረኽ። ሃሌሉያ። እቶ በልዎ፣ እቶ በልዎ፣ እቶ በልዎ። እግዚኣብሔር ይባረኽ፣ እግዚኣብሔር ይባረኽ፣ እግዚኣብሔር ይባረኽ። ናይ ክብሪ ንጉስ ይእቶ። ኤልካና መሃሽ ይረሃተ ፖለ መሃ ረለ በገነ ማስያቶሽ ኤልፑራሃና መሃሽ። ንባርኸካ ኣለና መንፈስ ቅዱስ። ንባርኸካ ኣለና ናይ ትንሳኤ መንፈስ። ሎሚ ክኣቱ እዩ ናብ ቤትኪ። ሃሌሉያ። ሎሚ ናብ ነገርኪ ክኣቱ እዩ። ሃሌሉያ። ደገታት ክፈቱ። ናይ ጥንቲ ደገታት ተኸፈቱ። ናይ ክብሪ ጎይታ ክኣቱ እዩ። እዚ ናይ ክብሪ ጎይታ ናይ ፈውሲ ጎይታ እዩ። እዚ ናይ ክብሪ ጎይታ ናይ ምዝናን ጎይታ እዩ። እዚ ናይ ክብሪ ጎይታ ናይ ምድሓን ጎይታ እዩ። እዚ ናይ ክብሪ ጎይታ ናይ ምጽንናዕ ጎይታ እዩ። እዚ ናይ ክብሪ ጎይታ ናይ ትንሳኤ ጎይታ እዩ። ይእቶ፣ ሃሌሉያ። ይእቶ ናብ ዝጸልመተ ነገር፣ ይእቶ ናብ ዝጸልመተ ነገር፣ ይእቶ ናብ ዝጸልመተ ነገር። ሓንሳብ ድምፅኹም ኣስምዑ። እግዚኣብሔር ይመስገን። ጸልዩ። እግዚኣብሔር ይባረኽ። ሃሌሉያ። ሓንሳብ ንእግዚኣብሔር ባርኽዎ። ናይ ክብሪ ንጉስ እቶ። ናይ ክብሪ ንጉስ ንዓ በልዎ። ሃሌሉያ። ነፍሲ ወከፍ ድምፂ ዘለዎ ዘበለ ሰብ ተዛረቡ፣ ተዛረቡ ቅድሚ እግዚኣብሔር። ሃሌሉያ። ባርኽዎ ነዚ ኣምላኽ እዚ። የመስግነካ ኣለኹ በልዎ። ሃሌሉያ። ዝሞተ ይተስእ በኢየሱስ ስም። ይተስእ በኢየሱስ ስም። ይተስእ በኢየሱስ ስም። ይተስእ በኢየሱስ ስም። ዝተስእ በኢየሱስ ስም። ይተስእ በኢየሱስ ስም። ነፍስኻ ማይ ከም ዝሰተየት ኣታኽልቲ ክትልምልም እያ ተባሂሉ። ሎሚ ናይ ትንሳኤ ጎይታ ልምላመ ይኹን በኢየሱስ ስም። ልምላመ ይኹን በኢየሱስ ስም። ዝደረቐ በኢየሱስ ስም ይለምልም። ንቑጻት ኣዕጽምቲ ይለምልም። ተስፋ ዝተቖርጾ ዘበለ ሎሚ ይለምልም። ጭብጨባ ይኹን በኢየሱስ ስም። ምጭብጫብ ይኹን በኢየሱስ ስም። ምልማዕ ይኹን በኢየሱስ ስም። ልምዓት ይኹን በኢየሱስ ስም። ልምዓት ይኹን በኢየሱስ ስም። ሄላሃናማ ሶቶር ሪዳሃላ ቦስፔታራናማ። ንምርኣዩ ደስ ዘብል ንጉስ ናይ ነገስታት የሱስ ዘብህግ ትርኢት ኣለዎ። ባርኽዎ። ዘምርዎ፣ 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 ዘምርዎ። ርዎ ስዎ ኣዕብይዎ። ሃሌሉያ። ኩልኹም ዘምርዎ ብሓንሳብ። ሃሌሉያ። ንስሙ ኣዕብይዎ። እንደገና ዓው ብዝበለ ድምፂ። ሃሌሉያ። ዘብህግ ትርኢት ኣቦ፣ ክብሪ ንበካ ኣለና። ምሳና ስለ ዘለኻ ተመስገን። ሎሚ ካብ ምህላውካ ዝተላዕለ ምጥጣዕ ስለ ዝኾነ ተመስገን። ሎሚ ካብ ሓዘን ምውፃእ ስለ ዝኾነ ተመስገን። ሎሚ ካብ መንቀራቕሮ ምውፃእ ስለ ዝኾነ ተመስገን። ሎሚ በኢየሱስ ስም ዝሓመመ ዘበለ ፈውሲ ይኹነሉ። ሎሚ ሓይሊ ሕማም ይሰበር፣ ሓይሊ ጭንቀት ይሰበር፣ ሓይሊ ድቃስ ምስኣን ይሰበር፣ ሓይሊ ጸልማት ይሰበር። ካብ ምህላውካ ዝተላዕለ ሓርነት ይኹን። ህዝብኻ በኢየሱስ ስም ባርኮ። ምእታው ምውፅኦም ኩሉ ባርኮ። መንእሰያትና ባርኮም፣ ደቅና ባርኮም፣ ኣገልገልትና ባርኮም፣ ነገርና ኩሉ ባርኮ። ህልውናኻ ኣብ ከተማና ይግዛእ። ህዝብና ብህልውናኻ ይጸናናዕ። ህዝብና ብህልውናኻ ይዘነን። ዝሞተ በኢየሱስ ስም ይተስእ። ዝተባረረ በኢየሱስ ስም ይመለስ። ሎሚ በኢየሱስ ስም ህልውናኻ ተኣምራት ይኹን። ብኢየሱስ ስም ህዝብኻ እናባረኽካ ባርኮ። ኩሉ ክብሪ ንዓኻ ንህበካ ኣለና። ውዳሴን ኣምልኾን ጭብጨባን ነቲ ዓቢ ሽምካ ይኹን። ተመስገን።